ሰላም ሰላም ተኸታተልቲ መደብ ጩራ ፍልጠት ሜድያ፣ ከመይ ኣለኹም? ከመይ ትኾኑ? ንሎማዓንቲ ድማ መቐጸልታ ናይ ዝሓለፈ ሳልሳይ ክፋል ሒዘልኩም መጺአ ኣለኹ። ሎማዓንቲ ንሪኦ ከመይ ጌርና ካብ መጀመርታ ዝደለናዮ ተምፕለት ከፊትና ምጽሓፍ ንጀምር። እዚ ተምፕለት ማለት እንታይ እዩ? ዝተፈላለየ ዓይነት ዲዛይን ዝኾነ ናይቲ ወረቐትና ቅርጺ፣ ናቱ ማርጅን ከመይ ምዃኑ ማለት እዩ። ካልእ ኣይኮነን። እዚ ቴምፕለት ዝተፈላለየ ዓይነት ዲዛይን ዘለዎ ዝተዳለዉ ኣለዉና። ናይቲ ክንጽሕፎ ደሊና ዘለና ዶኩመንት ብተግባር ክንሪኦ ከለና ዝያዳ ክርድኣና እዩ። ስለዚ ዝደለናዮ ዓይነት ቴምፕለት ከፊትና ከመይ ጌርና ምጽሓፍ ንጅምር ትብል ናይ ሎማዓንቲ ትምህርትና እያ ማለት እዩ። ስለዚ ኩሉ ግዜ ሓድሽ ክንከፍት እንተ ደሊና፣ እዚ ኣብዚ ተኸፊቱ ዘሎ ዝኾነ ይኹን ብዘየገድስ ነዚ ከይዓጸና ሓድሽ ዶኩመንት ክንከፍት ንኽእል ኢና። ኣብዚ ፋይል ዝብል ንሃርም፣ ኣብቲ ባክ ፔጅ ክወስደና መታን ፋይል ምስ በልና ኣብዚ ኣለና እቲ ኦፕሽን ኒው ክንብላ ኢና ማለት እዩ። ኒው ምስ በልና እቶም ኣብዚ ዘለዉ ብምሉኦም ቴምፕሌትስ ኣብዚ እናሃለዉ ማለት እዩ። ኩሎም እዚኦም ቴምፕሌት እዚኦም ምርጫ ኣለውኒ ማለት እዩ። ዝደለኽዎ ክገብር፣ ዝደለይክዎ ዓይነት ቴምፕሌት ከፊተ ክጽሕፍ ማለት እዩ። እዚኣ እታ ኩሉ ግዜ ንጥቀመላ ብላንክ ዶኩመንት እያ። ኖርማል ዝኾነ ብዙሕ ዲዛይን ዘይብሉ ዝኾነ ዶኩመንት ክንከፍት ተደሊና እዚኣ ብላንክ ሃሪምና ኣብዚ መጺና ክሬት ትብላ፣ ኣብ ገሊኡ ዳውንሎድ ትብለና ትኽእል እያ ወይ ክሬት ትብለና፣ ክሬት ንሃርማ። ስለዚ እዚኣ ሓዳሽ ከፊትና። እዚኣ ሓዳሽ ቴምፕሌት እዚኣ እዚ ንሪኦ ኣለና ክንደይ ኢንች ኣትዩ ጀሚሩ ከም ዘሎ ማለት እዩ። 2 ኢንች። ልክዕ እዚኣ 0 እያ። ክሳብ ኣብዚኣ ሓደ፣ ክልተ፣ ሰለስተ እናበለት እቲ እንጽሕፈሉ ታሽሙና ብምሉኡ 16 ብሴንቲሜተር እዩ ገይርዎ ዘሎ። ይቕሬታ፣ ብኢንች ኣይኮነን። 16 ሴንቲሜተር ንጽሕፍ ማለት እዩ። ልክዕ ንታሕቲ እውን ከምኡ ስክሮል እንድሕር ጌርናዮ፣ ንታሕቲ እንድሕር ኣውሪድናዮ፣ 22፣ ጥቓ 23 ሴንቲሜተር ንጥቀመሉ ኣለና ማለት እዩ። ስለዚ እቲ ሩለር ካበይ ናበይ፣ ብየማንን ብጸጋምን ብላዕልን ብታሕትን ኣበይ ጀሚርና ኣበይ ከም ንውድእ የርእየና ማለት እዩ። እዚ ሩለር እዚ ጠፊኡ እንድሕር ጸኒሕና እንታይ ንገብር? ኣብዚ ቪው መጺና እዚኣ ሩለር ትብል ዘላ ቼክ ንገብራ። እዚኣ ተኸፊታ እንድሕር ኣላ፣ ጽቡቕ። እዚኣ እንድሕር ጠፊኣ ጸኒሓትና ሕጂ የለን ማለት እዩ። እቲ ሩለር ዝብል የለን። ስለዚ እዚኣ ሩለር እዚኣ ንውልዓ። ስለዚ ክንዲ ምንታይ ምዃና እታ ወረቐት ናትና ካበይ ጀሚራ በየን ከም ትውድእ፣ ብላዕሊ እውን ክንዲ ምንታይ ወሪዳ ከም ዘላ ክንውስኸላን ከነጉድላን ንኽእል ኢና ባዕልና። በዚ ጌርና ኣጃስት ክንገብራ ንኽእል ኢና ማለት እዩ። እዚኣ ንሪኣ ዘለና ከምዚ ጌርና ናብዚ ከነቕርባ ንኽእል ኢና። ሽዑ ካብዚ ክትጅምር ትኽእል እያ ማለት እዩ። እንደገና ኣብዚ ነበረቶ ክንመልሳ ንኽእል ኢና። ናብዚ ውሽጢ እውን ከነእትዋ ንኽእል ኢና። ገፊሕ ቦታ በዚ ከነትርፍ እንድሕር ደሊና። እዚ ከምኡ ብኣርባዕተ ኩርናዕ ከምኡ ጌርና ኣጃስት ክንገብራ ንኽእል ኢና ማለት እዩ። እዚኣ እታ ኖርማል ብላንክ ዶኩመንት እያ። ስለዚ እዚኣ ክንዓጽዋ ኢና፣ ካልእ ዓይነት ቴምፕሌት ክንርኢ ኢና ማለት እዩ ሕጂ። ስለዚ ኣብዚኣ ፋይል ትብል ባክሳይድ ትወስደና ንጥውቕ፣ ኒው ኢልና እዚኦም ብዙሕ ቴምፕሌት እዩ ዘለዎ። ዝደለናዮ ዓይነት ዲዛይን ኢና ክንጽሕፍ ንኽእል በዚ ማይክሮሶፍት ኦፊስ ወርድ። ንሕጂ እንታይ ክንገብር ኢና? ንኣብነት እዚ ማርኬቲንግ ትብል ክንወስድ ኢና። ቅድሚኡ ግን እንታይ ሓበሬታ ክህበኩም እደሊ? ኣብ ሰርች ኦፊስ ቴምፕሌት ዝብል ዘሎ ኣብዚ ጠዊቕና ዝደለናዮ ዓይነት፣ ንኣብነት ሜሞሪ እንድሕር ደሊና፣ ሜሞሪ እትጽሕፈሎም ዓይነት ቴምፕሌት እንድሕር ደሊና ሜሞ ንብሎ። ኖርማል ሜሞ ምስ በልናዮ ኢንተር እንድሕር ሃሪምና ንሜሞ ዝኾኑ እዚኣቶም ኣለዉና ማለት እዩ። ሕጂ ኣብዚ ሂባትና ኣላ እንታይ ዓይነት ምዃኑ። እዚኣ እንድሕር ደሊና ከምዚኣ ዓይነት እያ። ስለዚ ነዚኣ ወሲድና ኣጃስት ክንገብራ ንኽእል ኢና። ንኣብነት ዳውንሎድ ንበላ ነዚኣ። ቅድሚ ሕጂ ስለ ዘይተጠቀምኩላ ዳውንሎድ ኢላኒ። ተጠቂምናሉ ንፈልጥ እንተ ደኣ ኮይኑ ግን ኣብ ኩሉ ክሬት ጥራይ ክብለና ይኽእል እዩ። ስለዚ ነዚ ኣጃስት ንገብሮ፣ ኣጃስት ኣብል እዚ። ካምፓኒ ኔም ዝብል ዘሎ ጩራ ፍልጠት ክንገብሮ ኢና። ጩራ ፍልጠት ንገብሮ ማለት እዩ። እዚ ሜሞ ዝብል ዘሎ ንባዕሉ እዚ ኣጃስታብል ስለ ዝኾነ ንብምሉኡ ኣጃስት ክንገብሮ ንኽእል ኢና ማለት እዩ። ስለዚ ቱ፣ ፍሮም፣ CC ዝብል ዘሎ እቲ ታሽሙ፣ ዴት፣ ሪ ዝብል ዘሎ ሳብጀክት እንታይ ኢኻ ደሊኻ ኩሉ ጽሒፍና ኣጃስት ክንገብሮ ንኽእል ኢና ማለት እዩ። እንደገና ካልእ ዓይነት ቴምፕሌት ከዓ ንርኢ ኢና። ካልእ ዓይነት ቴምፕለት ንኣብነት ነናእሽቱ ፖስት ካርድ ጌርና ዝኾነ ዓይነት ኤቨንት እንድሕር ኣለና፣ ዝኾነ ውራይ ንገብሮ ነገር ኣሎ እንተኾይኑ፣ ንሰባት ከዓ ክንዕድሞም እንድሕር ደሊና ባዕልና ኣብዚ ከነዳሉ ንኽእል ኢና። በብንእሽተይ ልክዕ ከክንዲ እዚ ቢዝነስ ካርድ ዝኸውን ከነዳሉ ንኽእል ኢና። ቢዝነስ ካርድ እውን ከነዳሉ ንኽእል ኢና። ኣብዚ ቢዝነስ ትብል ዘሎ ኣቲና ቢዝነስ ካርድ ከነዳሉ ንኽእል ኢና። ሕጂ ኣብዛ ኤቨንት ትብል ዘላ፣ ማርኬቲንግ ትብል ዘላ ክንከይድ ኢና። ኣብዚኣ ማርኬቲንግ ከድና ዝተፈላለየ ዓይነት ኣሎ። ንሎማዓንቲ እዚኣ ክንወስድ ኢና። እዚኣ ዳውንሎድ ንብላ ነዚኣ ማለት እዩ። ዳውንሎድ ምስ በልና ክትከፍተልና እያ። እዚ ምፅኣትልና ማለት እዩ። ነዚ ሕጂ ኣጃስት ስለ ዝኸውን ባዕሉ ኣጃስት ክንገብሮ ንኽእል ኢና። ኣብዚ ምፂና ካርሰርና ጠዊቕና፣ ለፍት ክሊክ ጠዊቕና ብትግርኛ ክንፅሕፎ ንኽእል ኢና። ንኣብነት እንታይ ዓይነት እዩ ዘለና? መርዓ ድዩ ዘለና? ጥምቀት ድዩ ዘለና? ዝተፈላለየ ዓይነት ክንገብር ንኽእል ኢና። ንኣብነት ጥምቀት ንበል። ጥምቀት ምስ በልና ኣብዚኣ ፅሒፈ ኣለኹ። እዚ እውን ከምኡ ገይረ የዳልዎ። ስለዚ ኣብዚ ሓንቲ ምስ ፀሓፍኩ ኣብ ብምልአን እዩ ዝፀሓፍ። ስለዚ ነዛ ሓንቲ እንድሕር ኤዲት ጌርካያ ኣብ ብምልአን ተፃሒፋ ኣላ። በቃ ሽዑ ንዓ ነዚኣ ዱፕሊኬት ጥራሕ ምግባር እዩ ማለት እዩ። ዋላ ሓንቲ ብዙሕ ስራሕ የብሉን፣ ዝተዳለወ ስሩሕ ስለ ዝኾነ። ግን እዚ ዲዛይን እዚ ምናልባት ከነግፍሖ እንድሕር ደሊና በዚ ጌርና ከነግፍሖ ከነፅብቦ ይከኣል። ሕጂ እቲ ኣብዚ እቲ ኢንች ክንደይ ኢንች ናይዚኣ መፅሓፊት ቦታ ጥራሕ ክንደይ ምዃና ኣብዚ የርእየና ኣሎ። ነዚኣ ከነግፍሓ እንድሕር ደሊና ከነግፍሓ ንኽእል ኢና። ግን ቅድም ነዚኣ ከነግፍሕ ነታ ሒዛታ ዘላ ፍሬም ከነግፍሓ ስለ ዘለና ነዚኣ ነግፍሓ መጀመርያ። እዚኣ ከም ዝደለናዮ ዓቐን ከነግፍሓ ንኽእል ኢና። ከመይ ጌርና ነግፍሓ ኣለና እዚኣ ሕጂ? ኣብዚኣ ኣምፅኤ ነዚኣ ካርሰር ናተይ ለፍት ክሊክ ይጥውቓ። ንዓ ከይገደፍኩ ከለኹ ሽዑ ነታ ለፍት ክሊክ ከይገደፍኩ እንተ ጠዊቐያ ዘለኹ፣ ጠዊቐያ ከለኹ የንቀሳቕሳ ነታ ናተይ ማውዝ ማለት እዩ። ላፕቶፕ እንተኾይኑ ልክዕ በቲኣ ኣመልካቲቶ ኢደይ ገይረ ጥራሕ እንድሕር ዳህሲሰዮ የማን ፀጋምን ይብል። ማውዝ እንድሕር ኮይኑ ከዓ ነንቀሳቕሶ፣ የማን ፀጋም ነንቀሳቕሳ ነታ ማውዝ ማለት እዩ። ስለዚ ከምዚ ጌርና ከነግጅፋ ንኽእል ኢና። ነዚኣ ምስ ኣግጀፍና ነዚኣ ናይ ፅሕፈት ቦታ ከዓ ከነግጅፋ ንኽእል ኢና። ምክንያቱ ክትንእሰና ትኽእል እያ ምስቲ ትሕዝቶ ናትና። ከምዚኣ ጌርና ነግጅፋ ዕብይ ዝበለት ትኸውን ማለት እዩ። ስለዚ ንኩለን ከምኡ ጌርና የዕቢና ክንሰርሐን ንኽእል ኢና፣ ማዕረ ሳይዝ ጌርና ማለት እዩ። ሳይዘን ማዕረ ከዓ ብምንታይ ንገብሮ? እዚ ዘሎ ኢንች ኣብዚ ምስ ጠወቕና ናይ ፅሕፈት ክንዲ ምንታይ ከም ዘሎ ኣርእዩና ኣሎ። ኣብዚኣ ፍሬም ምስ ጠወቕና ከዓኒ እታ ፍሬም ክንዲ ምንታይ ምዃና ኣርእዩና ኣሎ ማለት እዩ። ስለዚ ከምዚ ጌርና ሓድሽ ቴምፕለት ናትና ከፊትና ክንፅሕፍን ከነዳሉን ንኽእል ኢና ማለት እዩ። ስለዚ ንሎማዓንቲ እዚኣ እያ ነይራ። ኣብ ዝመፅእ ክፋል ብሰላም ኣራኽበና። ሰላም ወሰናይ።